ሰላም ዝኸበርኩም ኣሕዋት፣ ኣብ ዘለኹሞ ጽቡቕ ክትህልዉ ተስፋ እንዳገበርኩ፣ ንሎሚ ድማ ብቐሊል መንገዲ ከምኡውን ብውሑድ ኣስቤዛን ኣብ ሓጺር ግዜን ንዒድ ዝኾነና፣ ማለት ንዒድ መቐበሊ ኣጋይሽ ዝኾነና ሓለውያት ኢና ክንሰርሕ። ስጋብ መወዳእታ ምሳይ ጽንሑ። እታ ቀዳመይቲ ንሰርሓ እምበኣር ኣዝያ ጥዕምቲ ኮይና፣ ንዓኣ ንክንሰርሕ ብዙሕ ኣስቤዛ ኣየድልየናን እዩ። ብሰለስተ ነገራት ጥራይ ኢና ክንሰርሓ። ንዓኣ ንምስራሕ ዘድልየና ድማ ጥሑን ኮኮናት፣ ማለት ጆዘል ህንድ መብሹር፣ ከምዚ ዓይነት ማለት እዩ፣ ከድልየና እዩ። ምስኡ ድማ ኮንደንስድ ሚልክ ከድልየና እዩ። ካብዚ ዝቐረብናዮ ኮኮናት ክልተ ኩባያ ዓቐን ተጠቂመ ኣለኹ። ንዑ ነዚ ክልተ ኩባያ ድማ ብኮንደንስድ ሚልክ ጌርና ክንልዕጥጦ ኢና። ኣብዚ ክንልዕጥጦ ከለና ካብቲ ኮንደንስድ ሚልክ እንዳረኣና በብቑሩብ እንዳወሰድና ኢና ክንጥቀም። ካብ ኢድና ፍልይ ስጋብ ዝብለልና ብማንካ ወይ ድማ ብኢድና ጌርና ከነሰማምዖ ኢና። ከምዚ ጌርና እንዳወሰኽና፣ በብቑሩብ እንዳወሰኽና፣ እንዳረኣና ስጋብቲ ንደልዮ ዓይነት ዝመጸልና ከነሰማምዖ ኢና። ዝቐጥነና እንተመሲሉ ካብቲ ኮኮናት ፓውደር ክንውስኸሉ ኢና። ዝተረና እንተኾይኑ እውን ካብ ኮንደንስድ ሚልክ እንዳወሰኽና ስጋብቲ ንደልዮ ዝመጸልና ከምዚ ዓይነት፣ ከምዚ ንሪኦ ዘለና ኣኽብብ ኣቢልና ክንፍትኖ ኢና። ኣዝዩ ልምሉም፣ ካብ ኢድና ዘይፍለይ ክኸውን የብሉን። ኣዝዩ ተሪር ፈርከሽከሽ ድብል እውን ክኸውን የብሉን። ኣሰማሚዕና ድማ ዲዛይን ምውጻእ ክንጅምር ኢና። ክልተ ኩባያ ኮኮናት ድማ ብፍርቂ ታኒካ ናይዚኣ ኮንደንስድ ሚልክ ገይረ ተጠቂመ ኣለኹ። ብኸምዚ ዓይነት ድማ ዲዛይን ከነውፅእ ኢና፣ ነንእሽተይ እንዳወሰድና ኣኽብብ ኣቢልና ብኢድና ማለት እዩ፣ እንዳኽበብና ክንሽርዖ ኢና ኣብ ሸሓኒ። ኣብ መወዳእታ ዲዛይኑ ጽቡቕ ክመጸልና ድማ ሓደ ዓይነት ዓቐን ጌርና ክንሰርሖ ኢና። ማለት ብማዕረ ዓቐን ዘለዎ ጌርና ከነኽብቦ ኢና። ሓደ ዓብዪ ሓደ ንእሽተይ ከይከውን መታን። ኣብዚ ብውሑድ ዓቐን እየ ኣዳልዮ ዘለኹ። ናይ ክልተ ኩባያ ኮኮናት ዓቐን ድማ እዚአን መጺአናለይ ኣለዋ። ቀጺልና ድማ ብላዕሊ መሸፈኒ ዝኾነና ቸኮላታ ከድልየና እዩ። ዝኾነ ዓይነት ንፈትዎ ዓይነት ቸኮላታ ክንጥቀም ንኽእል ኢና። ኣነ እዚ ዓይነት ተጠቂመ ኣለኹ። ንስኻትክን እውን ዝመረጽክንኦ ጌርክን ክትጥቀማ ትኽእላ ኢኽን ማለት እዩ። ንዕኡ ኣብ ሸሓኒ ጌርና ድማ ብሃፋ ማይ ጌርና ከነምክኾ ኢና፣ ወይ ድማ ኣብ ማይክሮዌቭ ኣእቲና ከነምክኾ ኢና። ኩሉ ቸኮላታ ኣጸቢቑ ስጋብ ዝመክኽ ኣብ ሓዊ ከነጽንሖ የብልናን። እቲ ንጥቀመሉ ሸሓኒ ጣሳ ወይ ድማ ግዛዝ ክኸውን ኣለዎ። ቁሩብ ክመክኽ ምስ ጀመረ ድማ እቲ ሙቐት ኣብቲ ሸሓኒ ክጸንሕ ስለ ዝኽእል፣ ቁሩብ ክመክኽ ምስ ጀመረ ድማ ካብ ሓዊ ኣውሪድና ነቲ ዝተረፈ ቸኮላታ ከነምክኾ ኢና፣ እንዳካወስና ማለት እዩ። ምኽንያቱ ቸኮላታ ሙቐት ስለ ዘይጻወር፣ ካብቲ ዝደልዮ ንላዕሊ ኣብ ሓዊ ተጽኒሕናዮ ክሕዘልና ኣይክእልን እዩ። ከምዚ ጌርና ምስ ኣምከኽናዮ ድማ ከምዚ ዓይነት መጺልና ኣሎ። ቀጺልና ድማ ኣብ ካልእ ሸሓኒ ፓርችመንት ፔፐር ወይ ድማ ወረቕ ዝብዳ ኣንጺፍና፣ ነቲ ኣኽቢብናዮ ዝጸናሕና ድማ ኣብቲ ዘምከኽናዮ ቸኮላታ እንዳእተና፣ ብምሉኡ ሽፍን እንዳበልና ብቸኮላታ ኣብቲ ልዕሊ ወረቐ ዝብዳ ክንሽርዖ ኢና። ብኸምዚ ድማ ንኹሉ ቸኮላታ እንዳለኸና ከነዳልዎ ኢና ማለት እዩ። ኣብዚ ቸኮላታ ዝደርቀና እንተመሲሉ ወይ ድማ እንዳዝሓለ ክኸይድ ከሎ፣ ካልኣይ እንዳምከኽና እንዳወዓና ማለት እዩ። ንኹለን እዘን ኣኽቢብናየን ዘለና ብኸምኡ ኣገባብ ክንውድኦ ኢና። ንኹሉ ብኸምዚ ኣገባብ ቸኮላታ ለኺና ምስ ወዳእና ድማ፣ ክትሓሓዘልና መታን ኣብ ተላጃ ንሓደ 10 ደቂቕ ዝኸውን ከነጽንሖ ኢና። ድሕሪ 10 ደቂቕ ካብ ተላጃ ምስ ኣውጻእናዮ ድማ ከምዚ ዓይነት መጺልና ኣሎ። እዚ እቲ ናቱ ተረፍ ብታሕቲ ዘሎ ውጽእ ውጽእ ድበለ ብኻራ ገይረ ቆሪጸ ከብሎ እየ፣ ከርጉፎ እየ፣ ወይ ድማ ብኢድና ከነውጽኦ ንኽእል ኢና፣ ብዝቐለለ መንገዲ ማለት እዩ። ኣብዚ እዚኣ ሓፂን ሰፈፍ ትመስል ዘላ እንድሕር ኣለና ፅቡቅ። ቸኮላታ እንዳለኸና ኣብኡ ክንሽርዖ ከለና ንታሕቲ እቲ ተረፍ ናቱ ወረር ድብል ንታሕቲ ስለ ዝነጥብ ከምዚ ዓይነት ኣብ ታሕትስ ከምኡ ዓይነት ኣይመፅእን እዩ ማለት እዩ። ከቢብ ክኸውን ይኽእል እዩ። እዚ ግን ኣብ ወረቐት ዓላጡል ኣብ ሸሓኒ ስለ ዘቐመጥናዮ እቲ ናይቲ ቸኮላታ ዝመኸኸ ብታሕቲ ዲዛይን ገይሩ ኣሎ። ንዑ ድማ እንዳቆረፅኩ ትርር ስለ ዝበለኒ ካራ ገይረ የመዓራርዮ ኣለኹ። ካብ ታሕቱ ቆሪፅና ነውፅኦ ዘለና ቸኮላታ ድማ ኣይንጉሕፎን ኢና። ተመሊስና ከነምክኾ ኢና። ኣብ ሸሓኒ ጌርና ከምታ ቀዲምና ዝረኣናዮ ኣገባብ ኣምኪኽና ክንጥቀመሉ ኢና። ኣምኪኽና ኣብ ጎማ መሊእና ኣብታ ጫፋ ንእሽተይ ቆሪፅና ድማ ብከምዚ ንሪኦ ዘለና ዲዛይን ዝኾነና ብላዕሊ ክንገብረሉ ኢና ማለት እዩ። እዚ ቸኮላታ ዝሒሉ ስለ ዘሎ ብላዕሊ ክንገብረሉ ከለና ፅቡቅ ዲዛይን እዩ ዝህበና። ከምዚ ጌርና ዲዛይን ምስ ኣውፃእናሉ እውን ንሓደ 10 ደቂቕ ዝኸውን ኣብ ተላጃ ከነእትዎ ኢና። 10 ደቂቕ እቲናዮ ምስ ፀናሕና ድማ ድሕሪ 10 ደቂቕ ከምዚ መፂልና ኣሎ። ነቲ ብላዕሊ ዝገበርናሉ ዲዛይን ናብ ተላጃ እቲናዮ ድርቕ ምስ በለልና ድማ ክንቅርቦ ኢና። ንመቐረቢ ዝኾነና ድማ ዝተፈላለየ መንገድታት ጌርና ክንቅርቦ ንኽእል ኢና። ኣነ ከምዚ ዓይነት ባኮ ተጠቂመ ኣለኹ። ከምዚ ጌርና ኣዳሊና ድማ ንነዊሕ ግዜ ኣብ ሙቐት ቦታ ክንገድፎ የብልናን፣ ኣብ ተላጃ ከነቐምጦ ኣለና። ምኽንያቱ እቲ ተጠቂምናሉ ዘለና ቸኮላታ ዝመክኽ ዓይነት ስለ ዝኾነ ማለት እዩ። ብኸምዚ ድማ ኣዝዩ ደስ ዝብል መቐበሊ ጋይሽ ዝኾነና ከነዳሉ ንኽእል። እዚኣ ድማ ብኸምዚ ኣገባብ ኣዳሊና ንመቐበሊ ኣጋይሽ ጥራይ ዘይኮነ ከም ሃደያ ማለት ከም ጊፍት እውን ክንጥቀመላ ንኽእል ኢና። ብጣዕሚ ደስ ዝብል ትርኢት ዘለዋ እያ። እዚ ድማ ትርኢቱ ጥራይ ዘይኮነ ጣዕሙ እውን ኣዝዩ ጥዑም እዩ። ፈትና ኢኽን ክትፈትዋ ድማ ተስፋ ይገብር። ውሽጡ ድማ ነዚ ይመስል ዝተተሓሓዘ ኮይኑ ኣዝዩ ደስ ዝብል መፂልና ኣሎ። እዚኣ ድማ ትርኢታ ጥራይ ዘይኮነት ጣዕማ እውን ኣዝያ ጥዕምቲ እያ። ብኸምዚ ድማ ኣብ ሓፂር ግዜን ብውሑድ ስፔዛን ጥዑምን ጽቡቕ ትርኢት ዘለዎን ነጋይሽ መቐበሊ ንዒድ ዝኾነና ሓለዋ ከነዳሉ ንኽእል። ቀጺልና ድማ ናብታ ካልአይቲ ኣዳለያ ዘለኹ ክንሓልፍ። እዛ ካልአይቲ ቀሪበያ ዘለኹ ብውሑድ ኣስቤዛን ኣብ ሓፂር ግዜ ነዳልዋ ኮይና ኣዝያ ጥዕምቲ እያ። ፈትናኣ ክትፈትዋ ኢኸን። ንዓኣ ንምስራሕ ድማ ብስኩት ጥሑን ከድልየና እዩ። ኣብዚ ዝኾነ ዓይነት ብስኩት ክንጥቀም ንኽእል ኢና። ኣነ ብስኩት ሻሂ ተጠቂመ ኣለኹ። ምስኡ ድማ ፉል ከድልየና እዩ። ነቲ ፉል እውን ኣጸቢቕና ከየድከምና ክንጥሕኖ ኢና። ኣብ ሸሓኒ ካብቲ ዝተጣሕነ ብስኩት ክልተ ኩባያን ፈረቓን ክንወስድ ኢና። ምስኡ ድማ ፍርቂ ኩባያ ካብቲ ዝጠሓናዮ ፉል ከድልየና እዩ። እዚ ድማ ዝያዳ ዓቐን ጌርና ኣብዚሕና ከነዳልዎ ንኽእል ኢና። ነዘን ክልተ ኩባያን ፈረቓን ብስኩት ምስ ፍርቂ ኩባያ ፉል ድማ ክልተ ማንካ ካካኦ ፓውደር ከድልየና እዩ። ብተወሳኺ ፍርቂ ኩባያ ኮንደንስድ ሚልክ ወይ ድማ ሓሊብ መሓላ ጌርና ድማ ብሓደ ኣጸቢቕና ክንሓዋውሶ ኢና። ከምዚ ጌርና ንኹሉ ምስ ኣወሃሃድናዮ ድማ ቀጺልና ግሽጣ ከድልየና እዩ። ኣብዚ ዝኾነ ዓይነት ግሽጣ ክንጥቀም ንኽእል ኢና። በብቑሩብ እንዳወሰድና ድማ ስጋብ ዝተሓሓዘልና እንዳረኣና ክንለጥጦ ኢና። ኣብዚ ግሽጣ እንተዘይብልና ወይ ድማ እንተዘይደሊና እውን ኮንደንስድ ሚልክ ጥራይ ክንጥቀም ንኽእል ኢና። ኩሉ ኣዝዩ ጥዑም እዩ። ካብኡ ሓሓንቲ ማንካ እንዳወሰድና ወይ ከክልተ ማንካ እንዳወሰድና ድማ ኣጸቢቑ ስጋብ ዝተሓሓዝ እንዳረኣና ብኸምኡ ክንቅጽል ኢና። ኣነ ኣርባዕተ ማንካ ግሽጣ ተጠቂመ ኣለኹ። ካብ ኢድና ፍልይ ኢሉ ዝተሓሓዝ ምስ ኮነ ድማ ዲዛይን ምውፃእ ክንጅምር ኢና። እዚ እውን ኣጸቢቕና ከነለምልሞ የብልናን ወይ ድማ ኣጸቢቕና ከነትርሮ የብልናን። ዲዛይኑ ጽቡቕ ክኾነልና መታን ማእከላይ ማለት ጽቡቕ ካብ ኢድና ፍልይ ኢሉስ ከቢብ ክኾነልና ድኽእል ወይ ድማ ዲዛይን ክወፅእ ይኽእል እዩ ንብሎ። ስጋብ ዝኸውን እንዳወሰኽና ከምቲ ንደልዮ ምስ መጸልና ድማ ዲዛይን ምውፃእ ክንጅምር ኢና። ከምዚ ንሪኦ ዘለና ድማ ዝኾነ ዓይነት ኣብ ገዛ ዘሎ ዲዛይን መውፅኢ ንጥቀመሉ ናይ ቸኮላታ ይኹን ናይ ሓላ ክንጥቀም ኢና። እዚ ቸኮላታ ድማ ብከምቲ ኣቐዲምና ዝረኣናዮ ኣብ ሃፋ ማይ ኣምኪኸ ኣብ ታሕቲ ቆቁሩብ ካብቲ ቸኮላታ ክገብረሉ እየ። ቁሩብ ማለት እዩ። ተታሕቱ ጌርና ድማ ኣብ ተላጃ ን10 ደቂቕ ከነጽንሖ ኢና ስጋብ ደረቕ ዝብለልና። ብከምዚ ንሪኦ ዘለና ድማ ብማንካ እንዳገበርና ንታሕቲ ኩሉ ክንለኽዮ ኢና ስጋብ ጎኑ። ንፋስ ተኣትይዎ ከምዚ ሙሉእ ዲዛይን ክወፅእ ስለ ዘይክእል ከምዚ ጌርና ንኩሉ ክንደርዞ ኢና። ታሕቱ ኣብ ኩሉ ክበጽሕ መታን ጽቡቕ ዲዛይን ክመጸልና እውን ኣዝሒልናዮ ክንጸንሕ ኢና። እዚኣ ካልእ ዲዛይን ኮይና ኣዝሒለያ ዝጸናሕኩ እየ። ኣቐዲመ ቸኮላታ ገይረ ኣብ ተላጃ ዘጽናሕኩ እያ። ቀጺልና ካብ ዘዳለናዮ ለላዕሉ ክንገብረሉ ኢና። ካብኡ ነንእሽተይ እንዳወሰድና እንዳኽበብና ድማ ጸቕጥ ጸቕጥ ኣቢልና ክንመልኦ ኢና። ብኸምዚ ድማ ንኹሉ እቲ ናይ ዲዛይን ቸኮላታ ብታሕቲ ጌርናሉ ዘለና ንኹለን ከምኣ ጌርና ክንመልአን ኢና። ከምዚ ጌርና ንኹሉ መሊእና ምስ ወዳእናዮ ድማ ዝሕል ኢሉ ክተሓሓዘልና ንቁሩብ ደቓይቕ ኣብ ተላጃ ኣእቲና ከነጽንሖ ኢና። ካብ ተላጃ ምስ ኣውጻእናዮ ድማ ኣብ መወዳእታ ከምዚ ዓይነት መጺልና ኣሎ። ከምዚ ንሪኦ ዘለና ድማ ዲዛይኑ ይኹን ወላ እቲ ምትሕሓዙ ኩሉ ብጣዕሚ ጽቡቕ መጺ ኣሎ። ንዓይንኻ ክትሪኦ እውን ደስ ዘብል ዓይነት እዩ ማለት እዩ። ብኸምዚ ዝረኣናዮ ኣገባብ ድማ ኣብ ገዛና ከይተሸገርና ብዝደለናዮ ጣዕሚ ይኹን ዲዛይን ጌርና ኣብ ሓፂር ግዜ ከነዳልው ንኽእል ማለት እዩ። ከምዚ ጌርና ኣዳሊና ምስ ወዳእና ድማ ክንቅርቦ ከለና ብዝተፈላለየ ዓይነት ኣገባብ ክንቅርቦ ንኽእል ኢና። ኣብዚ ድማ ከም ሓሳባት ብኸምዚ ንኣሽቱ ናይ ካፕኬክ እንተረኺብና ብጣዕሚ ጽቡቕ ክመጸልና እዩ። ብፍላይ ድማ ማዕረአን እንተኾይነን ማለት እዩ። እዘን ኣነ ተጠቂመለን ዘለኹ ከማን ቁሩብ ዕብይ ኢለናን ኣለዋ። ወይ ድማ ከም ዘለዎ እውን ኣብ ጽቡቕ ሸሓኒ ጌርና ክንቅርቦ ንኽእል ኢና። ከምዚ ንሪኦ ዘለና ድማ ትርኢቱ ብጣዕሚ ደስ ዝብል ዓይነት መጺልና ኣሎ። እዚኣ እውን ትርኢታ ጥራይ ዘይኮነት ኣዝያ ጥዕምቲ እያ። ኣብ ኣፍካ ብጣዕሚ ጥዕምቲ እያ። ፈትና ኢኽን። ብኸምዚ ድማ ኣብ መወዳእታ ናይዛ ቪድዮ በፂሐ ኣለኹ። ክልተ ዓይነት ቀሊልን ግዜ ዘይወስድን ጥዑምን ንጋሻ መቐበሊ ዝኾነና ብቐሊሉ ከመይ ጌርና ከም ንሰርሖ ተርኢ ቪድዮ እያ ነይራ። ፈቲኽና ክትኮና ከምኡ እውን ጠቓሚት ክትከውን ተስፋ እንዳገበርኩ ኣብ ኩሉ ንክትበፅሕ ኩሉ እውን ክጥቀመላ ምስ መሓዙትክን ሼር ግበራ ኢኽን። ነዛ ቪድዮ ሓደሽቲ ዝኾንኩም እውን ሳብስክራይብ ብምግባር ንቐጻሊ ተኸታተልቲ መደባተይ ክትኮኑ ብኽብሪ ይዕድመኩም። ናይ ሎሚ ቪድዮ እዚ እዩ ነይሩ። ኣብ ቀጻሊ ብተመሳሳሊ ቪድዮ ንዓኹም ይጠቅም እዩ ዝበልክዎ ትሕዝቶ ሒዘ ስጋብ ዝመጸኩም ሰላም።